ከንፈር፣ ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር፣ ሄርሜላ። ሰላም ዝኸበርኩም ተኸታተልቲ መደባት ሲኔማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ። ዛንታ ከመይ ኣላ? ላይክ ኤንድ ሳብስክራይብ ኣይትረስዑ። ንእትህቡና ነቐፌታ ጆባ ኢልና ከም እንቕበሎ እውን ኣይተስሓቱ። ስለዚ ዘለኩም ነቐፌታ ወስ በሉና። እሞ ኣብ ዝሓለፈ 10ይ ክፋል ፍቕራዊት ልብ ወለድ ዛንታ ከንፈር ሄርሜላ፣ ራሄል ኣብ ኣስመራ ስለ ዝነበረት ናብ ሄርሜላ ብቴሌፎን ደዊላ ምስ ኣራም ዝነበረ ርክብ ከመይ ከም ዝኾነ ከም ዝሓተተታ፣ ዮናስ እውን ንኢዮብ ንምንታይ ንኣራም ናተይን ንሄርሜላን ርክብ ትገልጾም ኢሉ ከም ዘፋጠጠሉ፣ ኣራም እውን እንተኾነ ዮናስ ብንዋታዊ ነገር ካብኡ ልዕል ስለ ዝብል ሄርሜላ ንዕኡ ሕራይ ከም ትብሎ ንኢዮብ ነጊርዎ ነይሩ። እንተኾነ ኢዮብ እቲ ምርጫ ናብ ሄርሜላ ከም ዝግደፍ ኣጸናኒዕዎ ከም ዝነበረ ኢና ተኸታቲልና። መድሃኔ እውን እንተኾነ ናብ ኣስመራ ብምምጻእ ናብ ገዛ ራሄል ከም ዝኸደ ኢና ተኸታቲልና። መበል 11 ክፋል ከንፈር ሄርሜላ ፍቕራዊት ልብ ወለድ ዛንታ ትስዕብ። ጽቡቕ እናሓሰብካን ሰናይ እናተመነኻን ዝሰላሰል ኲናት የለን። ደብዳቤ ተጻሓፍኩላ ከመይ ይመስለካ? ዮናስ ናብ ኢዮብ ዝቐንዐ ሕቶ ወርወረ። ኣጠማምትኡ ርእይትኡ ክሰምዕ ምድላዋቱ ዝገበረ እዩ ዘምስሎ ነይሩ። ጓል ሓፋር ወዲ ትፈቱ ከይመስለካ። ብዕምቆት ኣስተንፈሰ ኢዮብ። ደብዳቤ ምጽሓፍ ካብ ብልሳንካ ፍቕርኻ ምግላጽ ብኣማኢት እዋን ይሓምቕ። ድፍረትካ ሓደ መምዘኒ ብኣኣ ንኽትምረጽ እዩ። ፈራሕ ወዲ ብጓል ዝተጸልአ ፍጡር ምዃኑ ፍለጥ። ኣጠንቀቐ ኢዮብ። ስም እቲ ሰብ ብዘየገድስ ጓል ኣብ ጎኒ ሕጹብ ዝመዓንጥኡ ወዲ ክትህሉ እያ ትመርጽ ዝብል እምንቶ ኣለዎ። ከመይ ኣቢሉ ይኸውን? ገጹ ከይፈትሐ ኣድመጸ ዮናስ። ኣደማምጽኡ ንዕቀት ዝሓዘለ እዩ ዝመስል። እዚ ግና ንኢዮብ ድምብርጽ ዝበለ እውን ኣይኮነን። ኣደማምጻ ዮናስ ንዕቀት ይሕዘል፣ ኣፈራራሒ ቃላት ይሓንግር ዝስምዖ ኣይኮነን። ዝተጸፍዐ ይጸፋዕ፣ እቲ ካብኡ ዘኻዕበቶ ረብሓ እዩ ዘገድሶም። ፊት ንፊት ምዝራብ ተሓሲሙ ደብዳቤ ዝጽሕፍ ሰብ እንታይ ይበሃል? ካልኣይ ድማ መወዳድርትኻ ክትስዕረሉ ትኽእል መንገዲ ተመረጽካ ይሓይሽ እየ ዝብል ኣነ። ንቕጭ ዘምጽእ መልሰ ተግባር ዮናስ ፋዕራ ከይገበረ ርእይትኡ ኣፍሰሰ። ኣበሃህላኻ ፍጹም ክርድኣኒ ይኽእል የለን ኢዮብ። ግብረ መልሲ ክህብ ተሰምዐ። ንስኻን ኣራምን ደብዳቤ እንተጽሒፍኩም ዶ ትዕወት ወይስ ፊት ንፊት ተተዘራረብኩም? ጽምዲ ሕቶታት ኣበገሰ። እንታይ እዩ ዘረባኻ? ዘይዕግበቱ ብዘይክውልውል ገለጸ ዮናስ። ዓቕሉ ከም ቁልቁል ኣፉ ዝተደፍአ ዘይቲ ክጸርር ተፈለጦ። ኣብ ኣደማምጽኡ ዝተኸስተ ንሕርቃን ሓጠቕን ጠላሕን ዝብል ስምዒት ንጉድለት ተጻዋርነቱ ዘእንፍት እዩ። ክልቴኹም ተጽሕፍዎ ደብዳቤ ካብ ሓድሕድ ዝበላለጽ ኣይኮነን። ብኣካል ረኺብኩም ፍቕርኹም ኣብ ተተንፍስሉ እዋን ግን ንስኻ ምሰዓርካዮ ንኣራም። ርኹብ ብምዃንካ ጥራይ ጸብለልታ ክህልወካ እዩ። መንገዲ ልቢ ዋልድ ድማ ኣእዛንን ኣዒንትን እዩ። መደረ ኢዮብ። ዮናስ ከይተፈለጦ ተመሰጠ። ካልእ ክገብሮ ዘለኒ ነገር ተሃልዩ ድማ ንገረኒ ኢኻ ኢዮበ። ምሕጽንትኡ ከስምዕ ከኣለ። ሕልሙ ተጋህደሉ። ሄርሜላ ናቱ እትኾነሉ ዕለትን ሰዓትን ክኣክል ተሃንጠየ። ነዚ ሃዋሁ ብናፍቖትን ትጽቢትን ተሓሚሱሉ ምህላው ባዕሉ እዩ ዝፈልጦ። "ዘለካ ብሉጽ ክዳውንቲ ኣብ መዓላ ክውዕል ኣለዎ። ከምዚ ተጌርካ ስሕበት ክትፈጥር ኢኻ ዓርከተይ። ቃላትካ ጉሕሉላት ክኾኑ ተኽኢሎም ከይጸንሐት ክትረግጽ እያ። ተዘይኮይኑ ምስ ጽቡቕ ኣከዳድና ዘይውርዙያት ቃላት ዝዓብሱልካ ኣይኮኑን።" ደምደመ ኢዮብ። ቃላት ናብ ልቢ ኣዋልድ ዝወስድ ጽርግያ ትሰርሓሉ ካርታመ ክኸውን ይኽእል እዩ ምስ ዝብል ሓሳብ ይሰማማዕ እዩ። ኣብቲ ዮናስን ኢዮብን ብዛዕባ ሄርሜላ ዝዘራረብሉ ዝነበሩ እዋን፣ ኣራምን ሜሮንን እውን ብዛዕባ ተመሳሳሊ ጉዳይ ክዘራረቡ ተሰምዑ። እታ ሓንቲ ሄርሜላ ኣብ ኣርባዕቲኦም መንእሰያት ብቐሊሉ ዘይግመት ጠንቂ ሓሳባት ፈጢራ ነበረት። "ካብ ሎሚ ንደሓር ዮናስ ቀንዲ ጸላኢና እዩ።" ጸጉሪ ርእሱ ሓኸፍ ሓኸፍ እናበለ ተዛረበ ሜሮን። ከምቲ ዝበሎ ዕርክነቶም ብጉጅለ ተመቓቒልካ ናብ ዝካየድ ኲናት ተለዊጡ እዩ። እቲ ኲናት ብዓወት መን ይዛዘም ብዘየገድስ መጋረጅኡ ግን ቀንጢጡ እዩ። ጽቡቕ እናሓሰብካን ሰናይ እናተመነኻን ዝሰላሰል ኲናት ስለ ዘየለ ድማ እቲ ሓደ ውድቀት እቲ ካልእ ክምነ ንቡር ሕጊ ኲናት እዩ። "እንታይ እሞ ይሓይሽ?" ሓተተ ኣራም። ሄርሜላ ናይ ዮናስ ከይትኸውን ክጽዕት ኣለዎ። ዕግበት ህይወት እቲ ካብኡን ካብ ዮናስን ዝሰዓረ ክግፍጦ ምዃኑ ፈሊጡ እዩ። ነታ ተወናውን ሄርሜላ ንምውናን ዝካየድ ጻዕሪ እንተዘይተዓዊቱ ግና ዝስዕቦ ህይወት ዘቕስን ከም ዘይከውን ክዕወት ከም ዘለዎ ሓሰበ። "መጀመርታ ዮናስ እንታይ ከም ዝገብር ንፍለጥ፣ ብድሕሪኡ ዘዋጸና ንገብር።" ርእይትኡ ሃበ ሜሮን። ሄርሜላ ናይ ኣራም ክትከውን ዝመርጽ መንእሰይ እዩ። ነዚ ጋህዲ ንምግባሩ ካብኡ ዝሕተት ዘበለ ክፍጽም ድልውነቱ ብዘይ መጠን ዕዙዝ እዩ። "እዚ ደኣ ንዮናስ ሓለፋ ምግባር እንድዩ። ቀዲሙና ናቱ ተገበረኸ እንታ ኢዮብ ዓርከይ?" ተቃውምኡ ገለጸ ኣራም። ውጥረት ከም ዘለዎ ገጹ መስካሪ እዩ። ማእኮት እንተረኺቡ ናብ ጸቕጢ ክልወጥ ምዃኑ ዘማትእ ኣይነበረን። "ናትና ስጉምቲ ተወሰድና ጽቡቕ ይመስለኒ። ንቐድሞ በቃ። ቀዲሙ ዝተኮሰ ቀዲሙ ይዕወት እኳ እዩ።" ናብ ሰማይ ጠመተ። ንፈጣሪ ገለ መልእኽቲ ከመሓላልፍ ዝደለየ እዩ ዝመስል። "ንዓመታት ዝፈልጦ ሰብ እዩ። ስለዚ ቀልጢፋ ሕራይ ክትብሎ ኣይኮነትን። ክብራ ክትዕቅብ ስለ ዘለዋ፣ ምስ ዘለዋ ዘይብሱል ኣተሓሳስባ እውን ዝሰልጦ ኣይመስለንን። ነቲ ሃጓፍ ተጠቒምና ክንዕወተሉ ይከኣል እዩ። ካብ ኢዮብ ሓበሬታ ከነልሑኽ ስለ እንኽእል ድማ ጸገም የብልናን።" ብዘይተረበሸ መንፈስ ኣድመጸ። "እዚ ሽቶ ተመዝጊቡና እንከሎ ጸወታ ምጅማር ኮይኑ እዩ ዝስምዓኒ። ኣቐዲሙ ስለ ዝሓተተ ኣብ ልባ ቦታ ዘይረኽበሉ ኣብነት የለን። ኣይተሓዘለይ እምበር ነቲ ሓሳብካ ኣይተቐበልክዋን።" ምስ ስክፍታ ተመሓዝዩ ተዳመጸ። "ድሓር ከ ኢዮብ ከመይ ኣቢሉ ክእመን ይከኣል? ከም ባህሪ እቲ ንፈልጦ ኢዮብ ንጹር መርገጺ ይብሉን። ልዕሌና ዮናስ ስለ ዘገድሶ እውን ቁኑዕ ሓበሬታ ዘይክህበና ይኽእል እዩ።" ተወሳኺ ዘረባ ኣስምዐ ኣራም። ኢዮብ ዓርኪ ዮናስ ኣይኮነን። ኢዮብ ዓርኪ ገንዘብ እዩ። ገንዘብ ከኣ ኣብ ጁባ ዮናስ እዩ ዘሎ በለ ብሓሳቡ። "እሞ ብኣንጻሩ ንሕና ቀዲምና ንሕተት። ከም ዝበልካዮ ቀዲሙ ዝተኮሰ ቀዲሙ ይዕወት። ስለዚ እታ ቀዳመይቲ ተኹሲ ካባና ትኹን።" ኣስመረላ ሜሮን። መርገጺኡ ቀልጢፉ ዝቐየረሉ ምኽንያት ኣለዎ። ገንዘብ ዝወለዶ ልዕልነት ሒዙ ንዝጻብኦም ዮናስ ከበርዕን ዝኽእል ዝሓሸ መንገዲ ንሱ ኮይኑ ስለ ዝተሰምዖ እዩ። "እሞ ሶኒ ክትከውን ኣለዋ እታ መዓልቲ።" ኣራም ደምደመ። ዓርቢ ንመብዛሕትኦም መምሃራን ፍልይቲ ዕለት እያ። ንስድርኦም ክበጽሑላ ነናብ ገዝኦም ዝኸዱላ ምችእቲ ዕለት እያ። መብዛሕትኦም ካብ ኣስመራን ከባቢኣን ዝመጹ መምሃራን ሰሙናዊ ዓርቢ ናብ ኣስመራ ከይተመላለሱ ኣይሓልፉን እዮም። ምስ ዘሎ ጻዕቂ መምሃራን ዋሕዲ ጠለብ መጓዓዝያ ስለ ዘጋጥም ጽቕጥቅጥ ይረአዩ። እዮብን ሄለንን ድማ ኣብ ከምዚ ናይ ጽቕጥቅጥ ኣጋጣሚዮም ተራኺቦም። ተፋሊጦም ስለ ዝጸንሑ እናዕለሉ ሚኒባስ ክጽበዩ ተቐሰቡ። ድሕሪ ገለ ደቓይቕ ንዕኦም ክትብል ሓንቲ ሚኒባስ መጸት እሞ ምስ ኣብ ከባቢኦም ዝነበሩ መምሃራን ክስቀሉ ክጸቓቐጡ ተራእዩ። እዮብ ሓደ ካብቶም ፈለማ ናብቲ ሚኒባስ ዝተሰቕሉ ስለ ዝነበረ ንዕኡን ነታ ዘይተሰቕለት ሄለንን ቦታ ሓዘ። በዚ ድማ ኣብታ ሚኒባስ ጎኒ ንጎኒ ኮፍ ኢሎም ነስመራ ክኸዱ በቕዑ። "የቐኒለይ ቦታ ስለ ዝሓዝካለይ" ኣመስገነት ሄለን። ኣብ እዮብ ፍሉይ ስምዒት እዩ ዘለዋ። ካብ ዝረኣየቶ ዕለት ንደሓር ብዛዕባኡ ክትሓስብ ጀሚራ እያ። ዋላ እኳ ብዙሕ ከም ዘየዕልል ትግምቶ ተኾነት፣ ባህርያቱ ግን ኣይጸላኣቶን። "ኖ፣ እዚ እኮ የቐኒለይ ዘድልዮ ኣይኮነን። ዝኾነ ሰብ ክገብሮ ዝኽእል እየ ገይረልኪ።" ከም ልሙድ ናይ ቃል ዓለም ቃላት ኣስምዐ እምበር ንምስጋና ኣይጸልኦን። "ብቐዳማይ ሄርሜላ ዝመሰጠትኩም ትመስሉ ነይርኩም ሓቀይ?" ሓፈሻዊ ትዕዝብታ ገለጸትሉ። ከም ዝተዓዘበቶም ኣዒንቶም ካብ ገጻ ከኣልዩ ዝተሸገሩ እዮም ዝመስሉ ነይሮም። ከምዚ ክትብሎም ከላ ዝተሰቕሉላ ሚኒባስ ተበጊሳ ነበረት። "ዋ፣ ካብ ምንታይ ተበጊስኪ ደኣ ከምኡ ኢልኪ?" ዝገረሞ እዮብ ሓተቶም። "ብዙሕ ኣይትገረም። ጽብቕቲ ጓል ንወዳት ክትምስጥ ኣባኹም ዝጀመረ ጉዳይ ከም ዘይኮነ ዘክር እባ። ብጽብቕቲ ጓል ዘይግደስ ወዲ ብኣዋልድ ጠረው ዝብል ቅጽል እዩ ዝወሃቦ።" ከም ኣመላ ብመልክዕ ዋዛ ተዛረበት። "ስለዚ ጠረው ንኸይበሃል ብዘረባ ከይተተሰማማዕኩ ዶ ይሓይሽ?" ድሕሪ ምስሓቑ ተወከሳ። ዕላላ ትምሳል ዘየሕደረሉ ኣይኮነን። "ዋ፣ ጠረው ምዃን ትጸልእ ዲኻ?" ብስያፍ ጠሚታቶ ተዛረበት። ኣጠማምትኣ ንውሽጣዊ ስምዒታ መግለጺ ዝህብ እዩ ነይሩ። ኣዒንታ ኣትኪሉ ንዝጠመቶም ፍትወት ይዝዕጉ ምንባሮም ክጠራጠሩ ዝኽእሉ ኣይነበሩን። "ዋ፣ ከመይ ኣቢለ ከም ክፈትዎ? ጠረው ወዲ ትፈቱ ጓል ኣላ ድያ?" ንሕቶ ሄለን ብጽምዲ ሕቶ ግብረ መልሲ ሃባ። "ኖ፣ ኣነ ንባዕለይ እውን ኣይጸልእን እየ።" ብምትእምማን መለሰትሉ። ከምኡ ብምባላ ከም ዝግረም ጌና ከይተዛረበት እንከላ ገሚታቶ እያ። "ዋ!" ግምታ ተተግበረ። "ጠረው ማለት እኳ ገርሂ እዩ። በዚ ሎሚ ገርሂ ኣበይ ትርከብ?" ዘይተጸበዮ ዘረባ ኣስማዓቶ። ከም ዝተመሰጠ ካብ ስምዒታቱ ክትቆልብ ኣይተጸገመትን። "ካብ ብቐዳማይ እየ ዝተውዒለልኪ። ፍሉይ ሓሳባት ኣለኪ። ኣድናቖት ይግባኣኪ እዩ በሃላይ እየ።" ዋላ እኳ ዋዒኣ ከም ጓል መጠን ተመራጺ ከም ዘይከውን ዝግምት እንተኾነ፣ ተምጽኦ ሓሳባት ግን ዝጽላእ ኣይኮነን። ጓል እንቋቑሖ እንተኾይና፣ ውዕይቲ ጓል ኣብ ናይ ምስባር ሓደጋ እያ ዘላ ዝብል እምንቶ ኣለዎ። "ኣይኣምነካን እየ። ብሄርሜላ ተዘኒብኩም ንዓይ ዝግባእ ኣቓልቦ ትህቡኒ ዝነበርኩም ኮይኑ ኣይተሰማዓንን። ብሓቂ?" ዝተሰምዓ ገለጸትሉ። ዝተሰምዓ ካብ ምዝራብ ተቖጢባትሉ ትፈልጥ ኣጋጣሚ ብፍቕዲ ኣመና ውሕድ እዩ። "ኖ፣ ኖ፣ ነብስኺ እባ ኣይተነኣእሲ። ንስኺ እውን እኳ ከምኣ ጽብቕቲ ኢኺ።" ኣብ ነብሳ ዘለዋ ተኣማንነት ከይትቕንስ ዝበሎ እዩ። ዝተጋገየ እውን ኣይመሰሎን። ሽሕ እኳ ነብሳ ብዝግባእ ከም ዘይትኣሊ ዝኣምን እንተኾነ፣ ኣንፈት ጽባቐኣ ግና ዝከሓድ ኣይነበረን። ወላ እኳ ብዋዒኣ ክትሓስብ ንመልክዓ ከተቕልበሉ ኣሸጋሪ እንተኾነ፣ ኣብ ጎነይ ቆንጆ ምህላዋ ግና ርግጸኛ እየ በለ ብልቡ። "ነብሰይ ኣየነኣኣስኩን። እንተኾነ ካባይን ካብ ሄርሜላን፣ ሄርሜላ ንኣወዳት ኣዝያ መሳጢት እያ። እዚ ክኽሕዶ ኣይክእልን እየ።" ንእዮብ ብዘገረመ መልክዕ ምስ ሙሉእ ርእሰ ምትእምማን ከተድምጽ ተሰምዐት። ንእዮብ ንምምሳጥ ካልእ ክትብል ትኽእል ነይራ እያ። እንተኾነ ኣይመረጸቶን። "ብኸመይ ከምኡ ትብሊ? ብሄርሜላ ዝምሰጡ ወዳት ኣለዉ፣ ብኣኸ ዝምሰጡ ኣወዳት ድማ ከምኡ።" ኣብ ሓሳባታ ዘለዎ ተቃውሞ ገለጸላ። "እስከ ሓቂ ተዛረብ፣ ሓቂ ተዛረብ። ካባይን ካብ ሄርሜላን መን ኣፍቃሪትካ ክትከውን ምመረጽካ?" ከቢድን ኣጨናቕን ሕቶ ወርወረትሉ። ኣብኣ ዘለዎ ተገዳስነት ክትፈልጥ ደለየት። "ዋ፣ ንስኺ?" ከይተኣማመነ መለሰላ። እታ ሕቶ ቀልጢፋቶ እያ። "ግን ርግጸኛ ኢኻ ትጸልኣኒ?" ንሄርሜላ ክመርጽ እያ ተጸብያ። ሓጎሳ ብውሽጣ ጸይራ ካልእ መብርሂ እንተሃባ መታን ዝበለቶ እዩ። "ከመይ ጌርክ ትፈልጢ?" ግምታ ቀልጢፍዎ ተወከሳ። "ሓደ ሓሳብ ኣለኒ።" ብስያፍ ጠመተቶም። "እንታይ ንሱ?" ክፈልጦ ዝተሃንጠየ መሰለ። "ንገለ መዓልታት ናይ ሓሶት ፍቕሪ ንመስርት። እቲ ልክዕ ባህሪ ከንጸባርቆ ምዃነይ ቃል ይኣትወልካ። ሽዑ ከም ትጸልኣኒ ርግጸኛ እየ።" ሓሳባ ገለጸትሉ። ግና ስክፍታ ተሰማዓ። ክብራ ትቕንስ ምንባር እያ ሓሲባ። እንተኾነ ንኢዮብ ትጽዋዓሉ መንገዲ ንሱ ስለ ዝመሰላ ዳግመ ግምት ንምግባር ኣይተበገሰትን። "ጽቡቕ ሕራይ፣ ንኽንደይ መዓልቲ ፍቑራት ንኹን?" ዝደንጽዎ ኢዮብ ኣብ ሓሳባታ ረዓመ። ተቃውሞ ከስምዕ ኣይደለየን። "ዕለት 13 ስለ ዝተወለድኩ ን13 መዓልቲ" መለሰትሉ። ቃላት ናብ ልቢ ኣዋልድ ዝወስድ ጽርግያ ትሰርሓሉ ካርታመ ክኸውን ይኽእል እዩ። ምጽዋግን ሕማቕ ምሕሳብን ዘጸብቐላ ጽብቕቲ የላን። ለቢሳቶ ዝነበረት ጸሊም ጅንስ ስረ ምስ ጻዕዳ ናይ ላዕሊ ካምቻ ውህደቱ ኣረጋጊጹ ልዕሊ ንቡር ኣማዕረጋ። ብዝግባእ ዝተሰንተረ ጸጉሪ ርእሳ ንድምቀታ ድምቀት ክድምር ድሕር ኣይበለን። ንቕርጻ ዘቃልዕ ክዳውንታ ብድምቀት ንኽትርአ ካብ ዝተሓጋገዙ ረቋሒታት ኮይኑ ነበረ። ኣብ ሚኒስትሪ ትምህርቲ ካብ ኣውቶቡስ ወረደት። ከይጸንሐት ኣንፈት ስጉማ ንቕድሚኣ ገይራ ጉዕዞኣ ቀጸለት። ካብ ልክዕ ሰዓት ቆጸራኣ ርብዒ ሰዓት ኣባኺና ምንባራ ስለ እትፈልጥ ክትፈጥን ከም ዘለዋ እያ ሓሲባ። ኣብ ልክዕ ሰዓት ክትመጽእ ትኽእል ነይራ እያ፣ እንተኾነ ኣይመረጸቶን። ዝቖጸራ ዝደለያ እንተኾይኑ ርብዒ ሰዓት ኣይኮነን ካልእ ክጽበያ ከም ዘለዋ እያ ትሓስብ። ኣምባሳደር ሆቴል ሓሊፋ ናብታ ምስ ሜሮን ዝተቋጸረትላ ስዊት ኣስመራ ካፈ በጽሐት። ብምድንጓያ ክሽበር ዝጸንሐ ሜሮን ምስ ተቐልቀለት ኢዱ ንላዕሊ ኣወጣዊጡ ኣበይ ከም ዘሎ ሓበራ። ክሳብ ኣብ ዝነበሮ ትበጽሕ ብጠመትኡ ከሳልያ ተራእየ። ኣብ ቅድሚኡ ምስ ቆመት ድሙቕ ሰላምታ ለገሰላ። ብኽብሪ ዝተሰነየ ናይ ኮፍ ምባል ስነ ስርዓት እውን ኣቃንዐ። "ደንጉየ ምሽ?" ድሕሪ ኩነታት ሓድሕድ ምጥይያቖም ዝሰዓበ ሕቶ ስኒት እዩ። ግና ሜሮን ግብረ መልሲ ከይሃባ ኣሳሳይት መጻቶም። ሜሮን ኣቐዲሙ ጠሊቡ ስለ ዝነበረ ኣሳሳይት ናብ ስኒት እያ ዘንቢላ። ስኒት ጠሊባ። ድሕሪ ደቓይቕ ድማ ዝጠለበቶ መጻ እሞ ናይ ዕላል ሃዋሁ ኣብ ጣውልኦም ተፈጥረ። "ኣዋልድ ስለምንታይ ናብ ቆጸራ ደንጉየን ዝመጻ?" ካብ ኣዚዝዎ ዝነበረ ለስላሳ ጎርዳዕ ምስ ኣበለ ዝበሎ እዩ። ዋላ እኳ እዛ ሕቶ ንብዙሓት ትተሓተት፣ ንጹርን ኣዕጋብን መልሲ ግን ክረኽበላ ኣይከኣለን። ብግዜ ብዘይ መጠን እዩ ዝግደስ። "እንድዒ?" ምኽንያት መደንጎይኣ ተነጊራቶ ከም ዘስሕቓ ትፈልጥ እያ። ኣብ ልዕሊኣ ዘለዎ ክብርን ተገዳስነትን ንምፍላጥ ዝገበረቶ እዩ። ጓል ተደላይት እምበር ደላይት መሲላ ክትረአ ኣይትደልን እያ ዝብል ቋንቋ ኣብ ውሽጣ ኣሎ። መደንጎይኺ ምኽንያት ኣይትፈልጥዮን ኢኺ?" በዓሌት መልሳ ተገሪሙ ድሕሪ ምስሓቑ ዝሰንደዋ ሕቶ እያ። በከደድንኣ ክምሰጥ ግዜ በልዐን። ጽሬታን ጽፈታን ብዘይ መጠን መሰጦ። ብባህሩ ነብሳ ዘይተልዕል ጓል ኣይፈቱን እዩ። "ዋ፣ ኣታ ርብዒ ሰዓት ዶንጌ ኺልካስ ክንድዚ?" ካብ ዝኣዘዘታ ካፕቺኖ ምስ ጠዓመት ግብረ መልሲ ሃበቶም። ኣደማምፅኣ ዕቱብ ብዘይምንባሩ ካብ ንቑም ነገር ንጭርቃን ይቐርብ። ከም ሰብ ንሜሮን መጀመርታ ምስ ረኣየቶ ኣይጸላኣቶን። እዚ ኣብ ትሰርሓሉ ቦታ እዩ። ኣብ ኣስመራ እውን እንተኾነ ሜሮን ዝጽላእ ወዲ ኮይኑ ኣይረኸበቶን። ከምቲ ናቱ ብጽሬቱን ጽፈቱን ተመሲጣ እያ። ገለ ብርስሓቶም ዝጸላኣቶም ኣወዳት ትዝክር እያ። መብዛሕትኦም ሰባት ብፍላይ እውን ኣወዳት ጽሬት ልዕሊ ወዲ ንጓል ከም ዝምልከት ገይሮም ከም ዝሓስብዎ ክትሰምዕ ከላ ይገርማ እዩ። ጽሬት ብጾታ ኣድልዎ ከም ዘይገብር እያ ትፈልጥ። ሃብታም፣ ለባም ይኹን መልክዐኛ ወዲ ብዘይ ጽሬት ስምዒት ኣይፈጥረላን። ርብዒ ሰዓት ቀሊል መሲልኪ? ኣብ 15 ዓመት ዝተሃንጸ ነገራት ኣብ 15 ደቂቕ ክፈርስ ከም ዝኽእል ኣይትፈልጥን ዲኺ? ወላ እውን ሓንቲ ንኡስ ካልኢት ኣገዳሲት ምዃና ኣባእመኒ። ሓሳባ ስለ ዘይደገፎ ተቃውሞኡ ከስምዕ ተቐሰበ። ግና ንማለቱ እዩ እምበር ዝዓኹኸ ተቃውሞ ኣይነበረን። "ዋ፣ ሕራይ በሊ ቅሬታ።" "ተቐቢለክ ኣለኹ።" ክምስታ ፈርሽሐ። "ኣዊ፣ ድሕሪ ሕጂ ክንቋጸር እንተኾይንና ንርብዒ ሰዓት ዝኣክል ኣይዶንግን ሕራይ ዶ?" መብጻዓ ኣተወት። መብጻዓ ንምምስራት ግና ኣይኮነን ዕላማኣ። ድሕሪ ሕጂ ንዝህልዎም ርክብ ካብ ልሳኑ ከእንፍተላ ስለ ዝደለየት እያ። ጓል ብግልጺ ምዝራብ ኣየድልያን እዩ። ቋንቋ ጓል ውስጠ ዘ እዩ። ነዚ ውስጠ ዘ ዝርዳእ ድማ እዩ ዝዕወተላ። እቲ ዘይርዳእ ግና ዓፋፍ እዩ። ዓፋፍ ከዓ ብጓል ተመራጺ ኣይኮነን። ብልባ ዝበለቶ እዩ። "ብቐጻሊ ክንራኸብ ይደሊ እየ። ግና ካብ 10 ደቂቕ ንላዕሊ ክጽበ ይክእልኒ።" ውሽጣ ዝፈለጠ እዩ ዝመስል። እዚ ንስኒት ከየሐጎስ ኣይተረፈን። "ስለምንታይ ክንራኸብ ትደሊ?" ጠየቐቶ። ብሜሮን ዝዓገበት ትመስል። ሕቶኣ ከም ዝኸብዶ ኣይተማትአትን። ኣብ ልዕሊኣ ዘለዎ ተገዳስነት ግና ክትሰምዖ ህንጡይነት ኣለዋ። ኣብ ህይወት ኣገዳሲ ክኸውን ዘይደሊ ሰብ ከቶ የለን። "ዋ፣ ምርኻብና ሓጎስ ስለ ዝፈጥረለይ።" መልሲ ንምርካብ ብዙሕ ኣይተሸገረን። ተቐሪቡ እዩ ጸኒሕዎ። ኣብ ልዕሊ ስኒት ዘለዎ ተገዳስነት ዕቤቱ ከረጋግጸሉ ከኣለ። ኣዒንቱ ካብ ምጥማታ ኣየዕረፈን። "ንስኺ ኸ ስለምንታይ ክንራኸብ ትደሊ?" ብወገን እውን ሓተታ። "እንድዒ ኣይርድኣንን እዩ።" ሓጎስ ከም ዝፈጠረላ ምነገረቶ። እዚ ግና ስዕረት እዩ ንስኒት። ስምዒታ ዘይተሓብአ ጓል ዕሽነታ ከም ተቃሊዓ ተሓስባ። ክሳብ ንምድናቕ ውሽጣ ቦናቒሩ ዝወፅእ ምጽባይ ይሕሻ። ዝኸበርኩምን ዝኸበርክንን ተኸታተልቲ ፍቕራዊት ልብ ወለድ ዛንታ ከንፈር ሄርሜላ መበል 11 ክፋል ኣብዚ ክንዛዝም ኢና። መበል 12 ክፋል ኣብ ዝቕጽል መደብና ተኸታተሉ። ላይክ ኤንድ ሳብስክራይብ ኣይትረስዑ ሓደራ እናበልና ክንሰናበት ኢና። ሰላም።